ሰላም ተኸታተልቲ እዛ ቻነል ናብ ማሕበራዊ ቁጠባዊ ፖለቲካዊ ኩነታት ናብራና ብጃመይ ንምምልካት መፍተያ ስለዚ ሼር ሳብስክራይብ ምግባር ኣይትሕመቑ። ሰላም ተኸታተልቲ እዛ መደብ ሎሚ ብዛዕባ ምርጫን ውፅኢትን ዓዲ እንግሊዝ ክዛረብ እየ። እዚ ምርጫ እዚ ንህዝቢ ዓዲ እንግሊዝ ጥራሕ ደይኮነ ንብዙሓት ስደተኛታት ብፍላይ ከዓ ሓተቲ ዕቑባ ኣገደሲ ምርጫ እዩ። ምክንያቱ ኣብዚ ምርጫ እዚ ሰልፊ ዓቀባዊ ወይ ኮንዘርቫቲቭ ሰልፊ እንድሕር ተዓዊቱ ንሓተቲ ዕቑባ ናብ ሩዋንዳ ክሰዶም፣ ሰልፊ ዕዮ ወይ ሌበር ፓርቲ እንድሕር ተዓዊቱ ድማ ሓተቲ ዕቑባ ናብ ሩዋንዳ ይሰደድን እየ ዝተባህለሉ ምርጫ እዩ ነይሩ። ግን ኣብ ዝሓለፈ ቪድዮታተይ ከም ዝተዛረብክዎ ኣብዚ ምርጫ እዚ ሰልፊ ዕዮ ወይ ሌበር ፓርቲ ብሰፊሕ ክዕወት እዩ ዝብል ትፅቢት ፀኒሑ። ከም ውፅኢቱ ድማ ሰልፊ ዕዮ ብሰፊሕ ተዓዊቱ ኣሎ። ካብቲ 650 ዘለዎ መንበር ናይ ባይቶ ወይ ቶም ኤምፒ ዝበሃሉ ብሓፈሻ ክሳብ ሕጂ 412 ረኺቡሎ። ትኽረኽቦ ዘለዎ ንክዕወት ከዓኒ 326 ጥራሕ እዩ ነይሩ። ስለዚ ሰልፊ ዕዮ ብዓብላሊ ድምፂ ወይ ብዓብላሊ ቦታ ተመሪፅሎ። ድሕሪ 10 ዓመት ከዓ ንኮንዘርቫቲቭ ሰልፊ ወይ ንዓቀባዊ ሰልፊ ተኪኡ መንግስቲ ከቕውም እዩ። እዚ ሕጂ ዘሎ ቀዳማይ ሚኒስተር ሪሺ ሱናክ ብሰር ኬር ስታርመር ክቕየር እዩ ማለት እዩ። ድሕሪ ቁሩብ መዓልታት ኣብ ዓዲ እንግሊዝ ሓድሽ ቀዳማይ ሚኒስተር ክህልወና እዩ ማለት እዩ። ብሓፈሻ እዚ ዝነበረ ኮንዘርቫቲቭ ፓርቲ ወይ ዓቀባዊ ሰልፊ ህዝቢ ፀሊእዎ ኣማሪሩ ናብራ ከቢሩ እኳ ተነበረ እቲ ናይ ሰልፊ ዕዮ ከዓ ሓድሽ ኣወዳድባ ስለ ዝገበረ እዚ ሕጂ ዝመፀ መራሒ ሰር ኬር ስታርመር እውን ብዙሕ ለውጥታት ስለ ዘተኣታተወሉ ሰልፊ ዕዮ ኣብ ዓዲ እንግሊዝ እንደገና ናብ ስልጣን ክመፅእ ክኢሉ ኣሎ ማለት እዩ። ግን እንታይ ሒዙ ነጥብታት መፅኡ እንድሕር ኢልና ከም መዘከርቲ ክኾነና ሰልፊ ዕዮ 6 ነጥብታት እዮም ሒዞም መፅኦም። ሓደ ዝተፈለየ ናይ ኢኮኖሚክ መካኒዝም ወይ ከዓ ነቲ ዘሎ ቁጠባ ናይ ዓዲ እንግሊዝ ክነረጋግኦ ኢና ዝብል ቀዳማይ ነጥቢ ሒዞም መፅኦም ማለት እዩ። ምክንያቱ ህዝቢ ከዓ ናብ ቁጠባ ዘለዎ ናብ ክብሪ ዘለዎ ኣረኣእያ ስለ ዝረኣይዎ እዚ ዘሎ ኩነታት ዝተመሓየሸ ነገር ክንገብሮ ኢና፣ ሓድሽ ናይ ቁጠባዊ ርግኣት ክነምፅእ ኢና ዝብል ነይሩ ማለት እዩ። እቲ ካልኣይ ከዓኒ ኣብ ሕክምና ዘሎ ናይ ምፅባይ ወይ ከዓ እቲ ዌይቲንግ ሊስት ዝበሃል ክነጉድሎ ኢና፣ ናይ ሕክምና ዘሎ ኣገልግሎት ዝሓሸ ነገር ክንገብሮ ኢና፣ ስለዚ ኣብ ሕክምና ዘለኩም ሽግራት ክንፈትሓልኩም ኢና ዝብል እቲ ካልኣይ ነጥቢ እዩ። ምክንያቱ እዚ ንብዙሕ ሰብ ብፍላይ ከዓ ነቶም ብዕድመ ዝገፍኡ እውን ኣገደሲ ስለዝኾኑ ወይ ዝኾነ ዓይነት ሕማም ዘለዎ ሰብ ኣገዳሲ ስለዝኾነ ኣብዚ እውን ብዙሕ ሰብ ረኪቦም ዝብል ሓሳብ ኣለኒ ማለት እዩ። እቲ ሳልሳይ ከዓ ነቲ ናይ ስደተኛታት ዝምልከት እዩ ማለት እዩ። ሰልፊ ኮንዘርቫቲቭ ፓርቲ ወይ ዓቀባዊ ሰልፊ ነቶም ሓተቲ ዕቑባ ዘይሕጋውያን ሓተቲ ዕቑባ ዝበሎም ንሩዋንዳ ክመልስ ይሸባሸብ ነይሩ። እዚ ሕጂ ተመሪፅ ዘሎ ሰልፊ ዕዮ ግን ሩዋንዳ ዝምለስ ሰብ የለን። ምክንያቱ ሩዋንዳ እንትሰደሉ ገንዘብ ብጣዕሚ ክቡር ስለዝኾነ ኣብ ውሽጢ ዓድና ክንጥቀመሉ ኢና። ስለዚ ሓድሽ ናይ ቦርደር ሴኩሪቲ ወይ ከዓኒ ናይ ዶብ ፀጥታ ክነተኣታቱ ኢና ኢሎም እዚ እውን ብዙሕ ሰብ ተሰማሚዕሉ ይመስለኒ። እቲ ራብዓይ ከዓኒ እቲ ኢነርጂ ዝበሃል እዩ። እቲ ናይ ኢነርጂ ወይ ናይ ጋዝ ማለት እዩ ናይ ግሬት ብሪቲሽ ኢነርጂ ዝበሃል ክነቋቁም ኢና። እዚ ከዓኒ ካብ ደገ ዝመፃ ትካላት ወይ ብካልእ ኣብዛ ዓዲ ዝጠፍእ ገንዘብ ክጎድል ይኽእል እዩ ዝበሃል ኣተሓሳስባ ኣምፅኡ። ሓምሻይ እዚ ኣንቲ ሶሻል ቢሄቨር ዝበሃል ነገር እዩ ማለት እዩ። እዚ ኣንቲ ሶሻል ቢሄቨር ዝበሃል ብዙሕ ዘይምርግጋእ ኣብዛ ዓዲ ትሪኢኻ ናይ ካራ ባእሲ፣ ዓመፃ ኣብ ርእሲ ደቂ ኣንስትዮ እዚታት ዝበሃል ነገር ነዚ ክነጉድሎ ኢና፣ ብጣዕሚ ክንሰርሓሉ ኢና፣ ኣብዚ ብዙሕ ክንሰርሕ ኢና ስለዝበሉ ብሕልፊ ኣብ በዓል ለንደን ኣብዘን ዓበይቲ ከተማታት መናእሰይ ብካራ ክበኣሱ ከምኡ ዓይነት ፀገማት ይረአዩ። እዚ ከዓኒ ብጣዕሚ ክንሰርሓሉ ኢና ዝብል ሓደ ሓሳብ ሒዞም መፅኦም። እዚ ሓምሻይ ሓሳብ እውን ብዙሕ ሰብ ብፍላይ ከዓ መናእሰይ ደጊፎሞ ዝብል ኣተሓሳስባ ኣለኒ።
እትሻሻይ ከዓ ኣብ ቤት ትምህርቲ እዩ ማለት እዩ ኣብ ቤት ትምህርቲ ሕፅረት መምሃራን ስለ ዘሎ 6500 መምሃራን ክንቆፅር ኢና እዚ ከዓ ነዚ ዘሎ ናይ ቤት ትምህርቲ ሽግራት ከቃልሎ እዩ ዝብል ኣተሓሳስባ መፅኡ ስለዚ ኣብዚ ዓዲ ክንደይ መምሃራን ክንደይ ተሓጋገዝቲ መምሃራን ክንደይ ዳይሬክተራት ኣለዉ ኢልካ እንድሕር ሓሲብካ እዚ እውን ንዕኦም ዝዓለመ ነታ ሃገር ብሓፈሻ ደቁ ንዘምህር ሰብ ከዓ ዝዓለመ እዩ ነይሩ ክትብል ትኽእል ስለዚ እዘን 6 ነጥብታት ቁጠባዊ ርግኣት ኣብ ሕክምና ዘለዎ ምፅባይ ምጉዳል ኣብ ሓድሽ ናይ ዶብ ፀጥታ ምትእትታው ናይ ኢነርጂ ወይ ከዓ ናይ ግሬት ብሪቲሽ ኢነርጂ ዝበሃል እዚ ናይ ፀዓት ምቁቋም ሻድሻይ እዚ ኣንቲ ሶሻል ቢሄቨር ዝበሃል ብካራ ባእሲ ዓመፅ ደቂ ኣንስትዮ ከምኡ ዝኣመሰለ ነገራት ክነጥፊ ኢና ምባል ሻድሻይ ከዓ 6500 መምሃራን ክንቆፅር ኢና ምባል ኣብ ርእሲ እቲ ህዝቢ መሪርዎ ዝነበረ ስለዚ ሰብ ካብ ኮንዘርቫቲቭ ፓርቲ ወይ ካብ ዓቀባዊ ፓርቲ ናብ ሌበር ፓርቲ ናብ ሰልፊ ዕዮ ክኸይድ ገይርዎ ሰልፊ ዕዮ ከዓ ብዓብላሊ ድምፂ ብ412 ድሕሪ 10 ዓመት ናብ ስልጣን ይምለስ ኣለዎ ማለት እዩ እቲ ኣብ ስልጣን ዝነበረ ኮንዘርቫቲቭ ፓርቲ ኸ ክንደይ ረኪቡ እንድሕር ኢልኩምኒ ሰልፊ ዕዮ 412 ክረክብ ከሎ እቲ ዓቀባዊ ሰልፊ ወይ ኮንዘርቫቲቭ ፓርቲ ዝበሃል ብቀዳማይ ሚኒስተር ዝነበረ ሩሲ ስናክ ዝምራሕ ዘሎ 120 ጥራሕ ይረኪቡ ክሳብ ሕጂ ኣብዚ ዘሎ ናይ 650 መናብር ክሳብ ሕጂ 647 ተፈሊጠን ኣለዋ ሰለስተ ጥራሕየን ኣብ ዝቁፀራ ዘለዋ ዘይተፈለጣ ግን ክሳብ ሕጂ ዘሎ ሰልፊ ዕዮ 412 ክረክብ ከሎ ዓቀባዊ ሰልፊ 120 ረኪቡ ሊበራል ዲሞክራት ዝበሃል 71 ኣብ ሳልሳይ ደረጃ ኣሎ ማለት እዩ ድሕሪኡ ውሑድ እዮም ዝረከቡ ማለት እዩ ትሕቲ 15 እዮም ረኪቦም ዘለው 20 ዝበፅሐ እውን የለን እቲ ካልእ ኣብዚ ክጠቕሶ ዝደሊ ኣብዚ እዋን እዚ ሓደ ሪፎርም ዩኬይ ዝበሃል ብናይጃል ፈራጅ ዝበሃል ዝተመርሐ ሰልፊ ነይሩ እዚ ሰልፊ እዚ ብዙሕ ብብነት ዳርጋ ኣጥርዩ ሰብ ካብ ኮንዘርቫቲቭ ወይ ከዓ ካብ ዓቀባዊ ሰልፊ ናብ ሪፎርም ዩኬይ ይመፅእ ኣሎ ተባሂሉ ምክንያቱ እቶም ዓቀባውያን እቶም ኮንዘርቫቲቭ ፓርቲ እቲ ናቶም ዝነበረ ባህሪ እንዳገደፉ እዚ ሪፎርም ዩኬይ ሓድሽ ዓቀባዊ ሰልፊ ይኸውን ኣሎ ተባሂሉ ኣብ ስደተኛታት ዘለዎ ፅልኣት ኣብ ገለ ኣብኡ ብዙሕ ተዘሪብሉ ነይሩ ገለገለ ነዚ ሪፎርም ዩኬይ ንጉስኩስ ኣለና ዝበሉ እውን ብባሕሪ ክመፁ ዝረኣኹሞም ሓተቲ ዕቑባ ካብ በዓል ፈረንሳ ገለ ማለት እዩ እዚ ብእንግሊሽ ቻነል ገይሮም ንዓዲ እንግሊዝ ዝኣትዉ ክሳብ ከም ተኩሲ ተለማመድሎም ክብሉ ተሰሚዖም እዚ ከዓ ማዕረ ክንደይ ነቲ ፓርቲ እንድሕሪት ኣውዲቕዎ ህዝቢ ዓዲ እንግሊዝ ከዓ ፎቅ ኢልዎ ክትብል ትኽእል ስለዚ ካብዞም ኩለን ሰልፍታት ኣብ ታሕቲ ደረጃ 4 ቦታ ጥራሕ ይረኪቡ ሓደ ነገር ኣብዚ ሕጉሰካ እንታይ ኣሎ ህዝቢ ዓዲ እንግሊዝ ስደተኛታት ይፀልዩ እዩ ገለገለ ክሳብ ተተባህለኮ ማዕረ ክንደይ ሕማቅ ህዝቢ ከም ዘይኮነ ኣርኢና ክብል ይኽእል እየ ምክንያቱ እዚ ብዙሕ ዝተዘርበሉ ናይ ጀልፈራጅ ስደተኛታት ከምዚ ክገብር እየ ኣነ ሓድሽ ናይ ኮንዘርቫቲቭ ዝኾነ መሪሕ ኣተኣታትየ ኣለኹ እንዳበለ ዝመፀ ግን ኣብ ስደተኛታት ከዓ ሕማቅ ዝኾነ ወይ ከዓ ተሪር ዝኾነ ሽም ዘትረፈ ክሳብ ከምዚ ዝበልክዎ ናቱ ጎስጎስቲ ዝተባህሉ ከም መለማመዲ ተኽሲ ክትጥቀምሎም ትኽእሉ ኢኹም ክብል ዝተሰምዐ ብሕቡእ ዝተቐርፀ ማለት እዩ እዚ ዳርጋ ነቲ ፓርቲ 16 ከባቢ መናብር ወይ ልዕሊኦ ክረክብ እዩ ተባሂሉ ዝነበረ ናብ 4 ጥራሕ ኣውሪድዎ ማለት እዩ ብሓፈሻ ሎሚ ክዛረበሉ ደልየ ዘለኹ ዓዲ እንግሊዝ ሓድሽ መንግስቲ ክመፅእ እዩ ሰር ኬር ስታርመር ሓድሽ ቀዳማይ ሚኒስተር ክኸውን እዩ ምክንያቱ ናቱ ፓርቲ ካብቲ 650 ዘለዎ ኤምፒ ወይ መንበር ናይ ኣባላት ባይቶ 412 ረኪቡ ብዓብላሊ ተዓዊት ኣሎ በዚ መሰረት ከዓ እቲ ንሩዋንዳ ክኸዱ እዮም ተባሂሎም ዝነበሩ ስደተኛታት ሰልፊ ዕዮ ኣይሰድድኒ ከቋርፆ እዩ ካልእ ሓድሽ ነገራት ነቲ ዶብ ዝከላኸል ከተኣታትዩ ማለት እዩ ስለዚ ንብዙሓት ስደተኛታት እዚ እውን ርፍታ እዩ ንሎሚ ናብዚ ኣኽለኒ ይቐኒየለይ